ኣቲ ጆኻ ጆኻ ኣይትበልኒ። ኣብ ደይ ጆኻ ዶ ጆኻ ኣለዩ? ኣቲ ከመይ ድዩ ኮይኑ ዝወረ? በስመ ኣብ። ኣቲ ከመይ እዩ ዝኸውን ዘሎ እዚ ሰብ? እወ ኣነ ባህገይ። ዓመት መጸ መጺኹም መንጢልኩም እንዳተመርዓኹምን ኣብዚ መጺኹም ተጠሊምና ዶ ተበዲልና ዶ ትብሉ? ዝብኢ ስጋ ኣሎ ተበልዎስ በየን ከይበለ ሃፍ በለ ድዩ ዝበሃል? ኣይተታልለኒ በጃኻ። ስረይ ኣፍቲሕክኒ ኮኾበይ። ትደልየኒ ተኽብረኒ እንተኾይንካ ምርጫታተይ ኣኽብረለይ በቃ። ብጣዕሚ እየ እኮ ዘፍቅረካ። ስለዚ ቁርብተይ ቁርብተይ ክትሕግዝኒ ትኽእል? ገንኢ ወዲኡ ሓተላ ዘልምድ ጸንቃቂ። ኣዚ ዝገብርባ ዋ። ኣታ ጨምላቕ፣ ኣነ እየ ገገየኛ። ምሳኻ ምስ ሓደ ውርደተኛ ዘይከውን ነገር ምሕሳበይ ኣነ እየ ገገየኛ፣ ኣነ እየ ብድልቲ። ኣነ ከምኡ ዘይበልኩ ደኣ መን እየ ክብል? እስኪ ንገርኒ። ብኣና ድልዋት ኣለና። እቲ ጉዳይ ከምታ ዝበልካያ ሰብ ጌርካያ ዘለኻ ንጎ መጸና ሓፊልና ንብረትና ኣልዒልና ባው። ክሰማምዕዎ ከለዉ፣ ገንዘብ ክህብዎ ከለዉ ኣነ ርእየዮም። ተራ ብንጎ ተዛዊርካ። ጥዑም ቡን እዛ ጓለይ። ጥዑም ይሃብኪ ማማ። ደይትሓስብ ደንቆሮ ጌርኪ ዲኺ ትሓስብኒ? ኣነ ተዘይመጽእ እኮ ብውሽጢ ክትሓልምዮ ነበርኪ ኣይሰኣንን። ከጸናንዓካ ኢለ እየ መጽየ። ደሓር ከኣ ፈጣሪ ዝሓዘልካ ኣለዎ። ናትካ መዓልትን ናትካ ግዜን ኣለካ። ብሓፈሻ ስኸ ክርእየኪ ከለኹ ኣብ ስደት ንናብራ ናይ ስደት ገጢምኪ ክትስዕሪ እትቃለሲ ዘለኺ ጅግና ጓል ኣንስተይቲ ኢኺ።